ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺልና ኣሎ ትቐነ ዓደይ ብምቕዋም ትዳነ ሰዓት ኣኺሉ። ሳክቲዝም ህግደፋዊ ናይ ጥፍኣት ስነ ሓሳብ። እዋናዊ ዛዕባ። ኣብዚ ዘለናዮ ተኣፋፊ እዋን ኣብ ጭብጥን መርትዖን ዝተደረኸ ጽጹይ ሓበሬታ ንህዝቢ ምዝርጋሕ ኣገዳሲ ምዃኑ እኣምን። ኣብ ማሕበራዊ ሚድያ ብዙሓት ዘይተረጋገጸን ዘይጥሉል ሓበሬታ ኣብ ዝፍንውሉ ዘለዉ ኣብዚ እዋን እዚ፣ ንሕና ከም ኤርትራውያን ኣብ ስትራቴጂካዊ ሃገራዊ ጉዳያትና ህድእ ኢልና ንነገራት ክንርዳእን ኣመታቱ ክንግንዘብን ይግባእ። ብዝኾነ ከምቲ ትዕዘብዎ ዘለኹም ኣብ ዝሓለፈ ቅንያት ኣብ ጎረቤት ሃገር ኢትዮጵያ ዝተፈላለዩ ለውጥታት ይረአ ኣሎ። ንዓና ብቐጥታ ዝጸልወና እዋናዊ ውሳነ ኣልጀርስ እውን ኣብ ማሕበራዊ ሜድያ መዛረቢ ኮይኑ ቀኒ ኣሎ። ብዛዕባ እዞም ለውጥታት ኣብ ከባቢ ቀርኒ ኣፍሪካ ጥራይ ከይተሓጸርና ብኣህጉራውን ዓለማውን መለክዒታት እውን ምጥማት የድልየና ኣሎ። ብወገነይ ነዞም እዋናዊ ጉዳያት ኣመልኪተ ኣብ ቀረባ ሓደ ሓበሬታ ከም ዝፍንወልኩም እናዘኻኸርኩ፣ ንሎሚ ገለ ምስዚ ሰሙናዊ ለውጥታት ምትእስሳር ዘለዎም ጉዳያት እፍንወልኩም ኣለኹ። ኣብ ዝሓለፈ 27 ዓመታት ጸላኢ ሰናያት ኢሳያስ ዳርጋ ምስ ኩሎም ጎረባብትና ከም ዘናኸሰናን ብመሬት ዝተኸበት እንኮ ደሴት ከም ዝገበረና ዝፍለጥ እዩ። ምስ ጎረባብቲ ሃገራት ጥራይ ከይተወሰነ፣ ምስቶም ርእሰ ሓያላት እውን ክወጣወጥ ዝጸንሐ ስርዓት ህግደፍ፣ ኣብ ቀረባ ኣዋርሕ ካብ ቁጽጽሩ ወጻኢ ዝኾነ ኣህጉራውን ዓለማውን ጸቕጥታት የጓንፎ ኣሎ። ነዞም ኣብ ዲፕሎማሲ ኣድሂቦም ዝፍጠሩ ዘለዉ ስትራቴጂካዊ ጸቕጥታት ንምምካት፣ ትማል ካብ ምክልኻል ናብ ምጥቃዕ ብምባል ንህዝቢ ከደናግር ከም ዘይፈተነ፣ ሎሚ ድማ ናብ ፍጹም ትካቦ ወይ ከኣ ምልማን ተሸሚሙ ኣሎ። ኣብ ዲፕሎማሲ ክትደፍእን ክትድፋእን ዋላ ንቡር እንተኾነ፣ ኣንፈትን መትከል ኣልቦን ዝኾነ ዲፕሎማሲያዊ ጽምዶታት ግን ሃገራዊ ረብሓ ንጓኖት ኣሕሊፉ ዝህብ ካብ ምዃንን ሃገራዊ ድሕነት ኣብ ሓደጋ ካብ ምጥሓል ዝሓለፈ መኽሰብ የብሉን። መትከል ኣልቦ ዲፕሎማሲያዊ ፖሊሲታት ስርዓት ህግደፍ ድማ በርባዕቲኡ ኣንፈታት ዝሰዓቡ ሓደጋታት ኩሉ ዜጋ ዝፈልጦ እዩ። ንዘመናት ስርዓት ዋሽንግተን እንዳተባህለ መኳማስዒ ናይ ፕሮፓጋንዳ ማሽነሪታት ዝነበረ ርክብ ምስ መንግስቲ ኣሜሪካ ድማ ሓድሽ ኣጀንዳ ስርዓት ኢሳያስ ኮይኑ ኣሎ። ብፍላይ ምስ ምዕጻው ዶባት ሱዳን ዝሰዓበ ቁጠባዊ ቅልውላውን ኣብ ኢትዮጵያ ምስ ዝረአ ዘሎ ቅልጡፍ ለውጥታትን ብምትእስሳር፣ ልኡኻት ህግደፍ ብዝተፈላለየ መንገድታት ንመንግስቲ ኣሜሪካ ክምሕጸኑ ብጉልባብ ናብ ሴናተራትን ኤምባሲታትን ይመላለሱ ኣለዉ። ንኣስታት 10 ዓመታት ክልኩል ዝነበረ ርክብ ላዕለዎት ሰበ ስልጣን መንግስቲ ኤርትራ ምስ ወከልቲ ኤምባሲ ኣሜሪካ ተሓዲጉ፣ ላዕለዎት ሓለፍቲ ህግደፍ ምስ ኣድማዕቲ ዝበልዎም ወከልቲ ክራኸቡ ተሓቢርዎም ኣሎ። ቅድሚ ተሓጋጋዚ ጸሓፊ ጉዳያት ኣፍሪቃ ኣምባሳደር ዶናልድ ያማማቶ ኣብ ኤርትራ ዕላዊ ናይ ስራሕ ዑደት ምፍጻሙ፣ ኣብ ኣስመራ ንፈጻሚት ኤምባሲ ኣሜሪካ ናታሊ ብራውን ንምእማንን ንምልዛብን የማነ ገብረኣብ፣ ሓጎስ ክሻን ዘመደ ተኽለን ናብ ኤምባሲ ኣሜሪካ ክመላለሱ ቀንዮም ኣለዉ። ብትእዛዝ ቤት ጽሕፈት ፕረዚደንት ናብ ዞባታት መገሻ ተኸልኪሎም ዝነበሩ ኣባላት ኤምባሲ ኣሜሪካ ኣብዚ ቅንያት ኣብ ትሕቲ ስቱር ምክትታል ኣባላት ጸጥታ ክገሹ ዝተፈቕደሎም ኮይኑ፣ ፈጻሚት ኤምባሲ ኣሜሪካ ናታሊ ብራውን ምስ ማይክል ቪዝየን ቶርምስ ሜሪ ጆሴፍ ዝተባህሉ ኣባላት ንገስጋስ ምዕባለ መንግስቲ ኤርትራ ንምዕዛብ ብዝብል ፍቓድ ተዋሂብዋ፣ ናብ ዕደና ወርቂ ብሻን ዲጋ ዓዲ ሃሎን ዑደት ክትገብር ተፈቒዱላ እዩ። ኣብ ዋሽንግተን ድማ በዓል ዶክተር ጊደዎን ወይዘሮ ሶፊያን ዝርከብዎም ንገለ ፈተውቲ መንግስቲ ኤርትራን ኣባላት ባይቶ ኣሜሪካን ንምእማን መደባት ተሓንጺጹ እዩ። ካብቶም ምስ መንግስቲ ኣሜሪካ ከቀራርቡና ይኽእሉ እዮም ተባሂሉ ዝተኣምነሎም ወጻእተኛታት ድማ ኮንግረስማን ዳና ሮህራባከር፣ ሄርማን ኮን፣ ካረን ባስን ካልኦት ሽዱሽተ ሰባትን ይርከብዎም። ነዚ ዕማም ብጓይላን ደበላን ንምትግባር ኣቐዲሙ ሓያሎ ጎስጎሳት ንምክያድ ብማእከላይ ቤት ጽሕፈት ቁጠባዊ ጉዳያት ህግደፍ ባጀት ተሰሊዑ ኣሎ። ብኻልእ ገጽ፣ ካብ የካቲት 2018 ጀሚሩ ኩሉ ዶባት ብምዕጻው ወተሃደራዊ ቃፍላይ ናብ ዶባት ዘጸግዐ መንግስቲ ሱዳን እውን ነቲ ዞባዊ ሃዋህው ዝያዳ ጸልይዎ ኣሎ። ብሰንኪ ምዕጻው ዶባት ሱዳን ኣብ ዝሓለፈ ሰለስተ ኣዋርሕ ጥራይ ኣብ ሃገርና ከቢድ ቁጠባዊ ጸቕጥታት ስዒቡ እዩ። ኣብ ዝሓለፈ ኣዋርሕ ምስ መንግስቲ ሱዳን ንምልዛብ ብቐጥታን ብፈተውቲ መንግስታትን ሰለስተ ሻዕ ዝተፈላለዩ ዲፕሎማስያዊ ፈተነታት ዝተኻየደ ኮይኑ፣ ዛጊት ዝተረኽበ ኣወንታዊ ውጽኢት ግን የልቦን። የግዳስ መንግስቲ ሱዳን ኣብ ካርቱምን ካልኦት ከባቢታትን ዝርከባ ማሕበረ ኮማት ኣባላተን ከፍልጣን ዘይሕጋውያን ዝበሎም ድማ ክእሰሩን ካብ ሃገር ክወጹን ገይሩ እዩ። ኣብ ርእሲ ብሰንኪ ምልዋጥ ባጤራ ዝሰዓበ ቁጠባዊ ዝቕባበ፣ ዶባት ሱዳን ምስ ተዓጽወ እውን ኣብ ልዕሊ ቁጠባ ሃገርና ዝተፈጥረ ሃስያ ኣዝዩ ልዑል እዩ። ብፍላይ ኣብ ቀረብ ነዳዲ፣ መሸላን ሽኮርን ዝተፈጥረ ሕጽረታት ኣብ ልዕሊ መሻርፍ ሓይልታት ምክልኻልን መነባብሮ ህዝብን ሓያል ጽዕንቶ ኣሕዲሩ እዩ። ኣብ ትሕቲ ሜጀር ጀነራል ኣስመሮም ገረዝጊሄር ዝመሓደር ክፍሊ ሎጂስቲክስ ምክልኻል ተፈጢሩ ዘሎ ሕጽረታት ኣብ ልዕሊ ስርዓት ኢሳያስ ከቢድ ወጥሪ ፈጢሩ ኣሎ። ኣብ መላእ ሃገር ፋሕ ኢሉ ንዝርከብ ሰራዊት መሻርፍ ዝዕድላ፣ ኣብ ትሕቲ ስንቂ ምክልኻል ብሓፈሻ ትሽዓተ ጨንፈራት ዘለዋ ኮይነን፣ ዛጊት መኻዚኖታተን ጥርሑ ይተርፍ ኣሎ። ኣብ ማእከላይ ቤት ጽሕፈት ስንቂ ምክልኻል ጎንደራን ዝርከብ ሃንገር እውን ብሰንኪ ሕጽረታት ጥርሑ ተሪፉ ኣሎ። ንሰራዊት ከም መሻርፍ ኣብ ዝዕደሉ ቀረባት ሓሩጭ፣ ሽኮር፣ ዓደስ፣ ቀጠፍ፣ ዘይቲ ጀሪካን፣ ፊስቶ፣ ሽዳን ወተሃደራዊ ኣልባሳትን ሕጽረታት ተኸሲቱ ኣሎ። ብኮሎኔል ከሰተ ግርማይ ወዲ ግርማይ ዝምራሕ ጨንፈር ስንቂ እውን ናብ ማእከላይ ቤት ጽሕፈት ብተኸታታሊ ጸብጻባት ልኢኹ ኣሎ። ዳርጋ ኣብ ኩለን ግንባራትን ክፍላተ ሰራዊትን ዝተፈጥረ ሕጽረት መሻርፍ ኣብ ዕለታዊ መነባብሮ ሰራዊት ጽልዋታት ይፈጥር ኣሎ። ብኸሰተ ገብረሃንስ ዝምራሕ ጨንፈር ስንቂ ተሰነይ ኣብ ትሕቲኡ ንኹለን ኣሃዱታት ምዕራብ እዝን ንሳዋን መሻርፍ ዝዕድላ ጥሕኖታት ዘለዎ ኮይኑ፣ ድሕሪ ምዕጻው ዶብ ሱዳን ግን ሓያሎ ሕጽረታት ቀረብ መሸላ ስለ ዘጓነፈ፣ ከም ፍታሕ ኣብ ማእከላይ ቤት ጽሕፈት ውሑድ ዓቐን ዘለዎ እኽሊ ተዓዲሉ ኣሎ። ብካፒተን ጸጋይ ባህረ ዝጥርነፍ ጨንፈር ስንቂ መንደፈራ እውን ካብ ማይ ምነ ክሳብ ዑና ጎባይ ንዝርከባ ክፍላት ሰራዊት 31፣ 19፣ 13፣ 42፣ 53፣ 71 ከምኡውን መንግስታዊ ጋራጃት፣ ተሃድሶ ሓልሓለን ስለያ ግንባርን መሻርፍ ዝዕድል ኮይኑ፣ ኣብ ከባቢ ቲቦ ዝርከብ መኻዚኖታት ሕጽረት ቀረባት ከም ዘጋጠሞ ተፈሊጡ ኣሎ። ኣብ ምብራቕ እዚ ዓዲ ንፋስ ዝርከብ ጨንፈር ስንቂ እውን ንክፍላተ ሰራዊት 47፣ 38፣ 12፣ 15፣ 16፣ 32፣ 25፣ ብርጌድ 50፣ ዕቑር 67፣ ተሃድሶ ግንባርን ቤት ጽሕፈት ግንባርን መሻርፍ ዘከፋፍል ኮይኑ፣ ኣብ ዝሓለፈ ሰሙናት ሕጽረታት ኣጓኒፍዎ ኣሎ። ብደረጃ ሃገር ኣብ ገጀረት፣ ሰረጀቓን ተሰነይን ዝተደኮና ጥሕኖታት ወይ ድማ ቦኽራ እውን ብሰንኪ ሕጽረታት ቀረብ መሸላ ኣብ ሰሙን ንውሑድ ሰዓታት ጥራይ ይሰርሓ ኣለዋ። ኣብ ሓይልታት ምክልኻል ተኸሲቱ ዘሎ ሕጽረት ቀረባት ንምፍታሕ ዛጊት ዝተወሰደ ግብራዊ ስጉምቲ የልቦን። ክሳብ ሕጂ ንኹሎም ሓለፍቲ ጨናፍራት ኣብ ኢድኩም ዘሎ ቆጢብኩም ተጠቐሙ፣ ብባሕሪ ካብ ዝኣቱ ጠለባት ቀስ ብቐስ ከነስዕበልኩም ኢና፣ ዓቕሊ ግበሩ ዝብል ግብረ መልሲ ተዋሂቡ ኣሎ። ብሰንኪ ምዕጻው ዶባት ሱዳን ዝሰዓበ ሕጽረት ቀረባት ንምፍታሕ በዓል ሓጎስ ክሻ ናብ ዱባይን ቻይናን ተጓዒዞም ምስ ነጋዶ ርክባት ይገብሩ ኣለዉ። ኣብ ማእከላይ ቤት ጽሕፈት ስንቂ ምክልኻል ዝጸንሐ ብልሽውናን ምጥፍፋእን ንምጽራይ ኣብ ዝተኻየደ ኣኼባ፣ ኣብ ዝሓለፉ ዓመታት ጥራይ ብባዶ 9 ካብ ዝተዓደገ መሸላ 52 ሚልዮን ናቕፋ ከም ዝተጠፋፍአ ተገሊጹ እዩ። ነቶም ካልኦት ታሕተዎት ሓለፍቲ ንምህዳድን ንምፍርራሕን ኣብ ቀረባ ካብ ጨንፈር ባረንቱ ካፒቴን ሃይለን ሙሴን ዝተባህሉ ሓለፍቲ ዝደስከሉ ኮይኖም፣ ካብ ማእከላይ ቤት ጽሕፈት ድማ ናይቶም ሓለፍቲ ተሓዝ መዝገብ ዝነበረ ሓደ ዮናስ ዝተባህለ ኣባል ሓምሻይ ዙርያ ተኣሲሩ ኣሎ። ኣብ መሸጣ ዕደናታት ቀጺሉ ከም ቀንዲ ምንጪ ኣታዊ ወጻኢ ሸርፊ ስርዓት ኢሳያስ ዝነበረ ዘይሕጋዊ መስርሕ ንግዲ ባጽዕ ዓሊ ግድር ድሕሪ ምዕጻው ዶብ ሱዳን ኣብ ሓደጋ ወዲቑ ኣሎ። ብስም ሱዳናውያን ነጋዶ ባዶ 9 ከም ኣሳላጢ ኮይኑ፣ ካብ ዝተፈላለዩ ሃገራት ብባጽዕ ክኣቱ ዝጸንሐ ንብረትን ሸቐጣ ሸቐጥን እውን ስለ ዝተቋረጸ፣ ኣብ መኸሰራት ተጎለልን ዓሊ ግድርን ዝነበረ ኮንትሮባንድ ተቋሪጹ ኣሎ። ከም ውጽኢቱ ድማ ሕጽረት ወጻኢ ሸርፍን ምቁራጽ ኣታውን ሰደድን ኣጓኒፉ ኣሎ። ብደረጃ መንግስቲ ብዘይ ኣፍልጦ መንግስቲ ሱዳን ካብ ሱዳን ብኮንትሮባንድ ናብ ሃገር ብዶባት ክኣቱ ዝጸንሐ ነዳዲ እውን ኣብ ትሕቲ ኮሎኔል ተኽለ ረዳኢ ወዲ ረዳእን ነስረዲን በኺት ወዲ በኺትን ዝመሓደር ዝነበረ ኮይኑ፣ ንሱ እውን ተቋሪጹ ኣሎ። ብፍላይ ኣብ ነዳዲ ዝተኸስተ ሕጽረት ኣዝዩ ከቢድ ብምዃኑ፣ ንቕልጡፍ ፍታሕ በዓል ሓጎስ ክሻ ናብ ሃገራት ከልጅ ክገሹ ጸኒሖም እዮም። ብኢንጂነር ኣፈወርቂ ተስፋጽዮን ዝመሓደር ኮርፖሬሽን ነዳዲ እውን ብደረጃ ሃገር ዝርከብ ክዙን ዓቐን ነዳዲ ዝምልከት ጸብጻባት ኣጻፊፉ ናብ ቤት ጽሕፈት ፕረዚደንት ልኢኹ እዩ። ብደረጃ ሃገር እቲ ዝዓበየ ስትራቴጂክ ሪዘርቭ ነዳዲ ዝኽዘን ኣብ ነፋሲት ዝርከብ 13 ኣጋንእ ወይ ድማ ዲፖት እውን ሕጽረታት ኣጓኒፍዎ ኣሎ። ብተመሳሳሊ ኣብ ባጽዕ እንዳ ቶታል ዝርከብ ትሽዓተ ኣጋንእ፣ ታም ኦይል ሓሙሽተ ኣጋንእ፣ ኣብ ሕርጊጎ ዝርከብ ሓሙሽተ ኣጋንእ ዝነበረ ዓቐን ነዳዲ ልዕሊ ዝኾነ እዋን ነክዩ ኣሎ። ኣጓኒፉ ንዘሎ ሕጽረታት ነዳዲ ንምፍታሕ ብሓደ ገጽ ምስ መንግስቲ ሱዳን ልዝብ ይግበር ሃልዩ፣ ብኻልእ ወገን ድማ ምስ ኣድኖክ ኣቡዳቢ ናሽናል ኦይል ካምፓኒ ዝተባህለ ናይ ኢማራት ትካል ተወሳኺ ውዕላት ንምእሳር ጻዕርታት ይካየድ ኣሎ። ጎድኒ ንጎድኒ እዞም ጻዕርታት ኣብ ዓሰብ ምስ ዝርከቡ ሓይልታት ኪዳን እውን ኣብ ቀረባ ነዳዲ ሓገዝ ክገብሩ ይሓትዎም ኣለዉ። ክቡራት ተኸታተልቲ፣ ልዕሊ ዝኾነ እዋን ቅልጡፍን ዝተሓላለኸን ዞባዊ ፖለቲካውን ለውጥታት ኣብ ዝረኣየሉ ዘሎ ኣብዚ ተኣፋፊ መድረኽ፣ ንሕና ኤርትራውያን ንኹሉ የማን ጸጋም ብምርኣይ፣ ሃገራዊ ሓድነትናን ረብሓናን ዘውሕስ ሕርያታት ክንገብር ኣሎና። ኣሽሓት ምዑታት ኣብ ዝኸፈልናሉ ጉዳይ ዶብ ምስ ኢትዮጵያ፣ ብመንግስቲ ኢትዮጵያ ዝወጹ ሓደስቲ ውሳኔታት ኣብ ምቕባልን ዘይምቕባልን እውን ንሓደ ደማሒ ጉጅለ ወይ ድማ ንኢሳያስ ጥራይ ዝሕደግ ዘይኮነስ፣ ንኹላትና ዘገድስ ሃገራዊ ዋኒን ብምዃኑ፣ በብዘለናዮ ንዘላቒ ሰላማዊ ጉርብትና ህዝብታት ኢትዮጵያን ኤርትራን ዘውሕስ ውሳኔታት ክውሰኑ ጻዕርታት ከነካይድ ኣሎና። ካብ ጽባሕ እቲ መግለጺ መንግስቲ ኢትዮጵያ ጀሚሩ፣ ኢሳያስ ብተኸታታሊ ንሰለስተ መዓልታት ምስ የማነ ገብረኣብን ሓጎስ ክሻን ኣብ ዓዲ ሃሎ ከም ተኣከቡ በዚ ኣጋጣሚ ክሕብረኩም እፈቱ። ብተወሳኺ ኣብ ዶባት ንዝርከብ ህዝቢ ንምጽንጻን በብኸባቢኡ ዝተዋፈሩ ኣባላት ውሽጣዊ ጸጥታ ጸብጻብ ምዕዝምዛም ህዝቢ ከዳልዉ ተሓቢርዎም ኣሎ። ዝኸበርኩም ተኸታተልቲ፣ ቀጻሊ ምዕባለታት ከስዕበልኩም እየ። ወደሓንኩም፣ ሳክቲዞም። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክገርመኩም ደይተባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንምንታይ ድየ ዝነፍሕ ማእገረይ? ሕጉስ እንድየ ካባኺ ምፍጣረይ። ኣይቅይሮን ኣይልውጦን ሕብረይ። ምሳኺ እንድዩ ዘሎ ምስጢረይ። ንኹሉ እንቋዕ ኣርከብኩሉ። ፋይዳ ይብሉን ሓሰት ተመከረ፣ ሓቂ ሓይሽ ዋላ ተመረረ። ክሰግሮ እንድየ ክንደይ ደይተሰግረ፣ ታይ ከይከውን ምስ ለባም መኺረ፣ ንኹሉ እንቋዕ ኣርከብኩሉ። የቐንየልና ክቡራት ተኸታተልቲ ድምፂ ኣሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ሰላም፣ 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 ሰላም ለኢትዮ ኤሪትራ ብላችሁ ዘምሩ፣ ክርስቲያን ሙስሊሙ ህዝቤ ሆይ በጋራ። ወለዶታ ባይታ ንፍጠር ነወግድ ጽልኢ፣ ፍቕሪ ነውርሶም ተሳንዮም ክነብሩ መጻኢ። ብደም ኮነ ብሃይማኖት ዋላ ብቋንቋ፣ ጎረባብቲ መናብርቲ እዮም።